بسم الله وولد ومنفس قدوس أهدو أملاك هادر لا إله قال سغا كون وتولد منيا قال سغا كون قال سغا كون قال سغا كون وتولد منيا በስመ አብ ወወልድ ወመንፈስ ቅዱስ አሐዱ አምላክ ሕዝበ እግዚአብሔር ነዚ ዕለት እዚ ስሙ ንምጽዋዕ ቃሉ ንምስማዕ ዝመጻኹ ደሃ እንዳ ሓዲርኩ ከመይ ሓዲርኩ እግዚአብሔር አምላክና ዛቲ ዕለት እንተ ገብረ እግዚአብሔር ንትፈስታ ወንትሃሰይ ባቲ መዝሙረ ዳዊት ሚእትን ዓሰርተው ሸውዓተ ብግእዝ እስራን አርባተን ጠቅሲ በዛ ዕለት እዚኣ ደስ ይበለና፣ በዛ ዕለት እዚኣ ንተሓጐስ፣ በዛ ዕለት እዚኣ ብርሃን ረኺብና ኢና እሞ ንብርሃንና ርኢና ንእግዚኣብሔር ኣምላኽና ንኸነመስግን ስለ ዘብቃዓና ደስ ይበለና ኢሉ ልበ ኣምላክ ዳዊት። ስለምንታይ እዩ ነዚ ከምዚ ዝበለ እንታይ ኢልና ብትንቢት ኣብ ዝናገረሉን ኣብ ዝግለጸሉን ኣብ ዝነበረ ነዚ ንትርፋት ተገሊጽሉ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ካብ መከራ ሞት ካብ መከራ ድነ ናጻ ገይሩ ንደቂ ኣዳም ስለ ዘውፀም ነፍሳት ስለ ተሓጐሳ ከምኡውን እቲ ጸላኢና ዲያብሎስ ስለ ተኣስረ ጸላኢና ተኣሲርልና ንሕና ድማ መንግስተ ሰማያት ወሪስና። ደቂ ኣዳም ደቂ ሔዋን ኩሎም ተሓጒሶም ብማለት ነዚ ገለጸሞ። ስለዚ ንሕና እውን ደጊምና ደስ ክብለና ቅዱስ ፍቓዱ ይኹነልና። ኣስዕብ ኣቢሉ ኣብ መዝሙር 99 ኣብ ቁፅሪ 1 ኣብ ቁፅሪ 14 እንተርኢና ነዚ ዕለት እዚ ዘመልክት ነዚ ዕለት እዚ ድነግርን ድገልፅን ኮይኑ ሕጂ እውን ልበ ኣምላክ ዳዊት ዝገለፆ ቃል እዩ። እዚ ክገልጸልና ከሎ ከምዚ በለ፣ እግዚኦ ጸወነ ኮንከነ ለትውልደ ትውልድ፣ ንሕንዓና ጸግዕና ኮንካና ቅድሚ ዓለም ኣብ ሕሉኑ ከም ዝነበርና ሕጂ እውን ኣብ ሕሉኑ ከም ዘለና ንመጻኢ ስጋ መወዳእታ ዓለም ኣብ ሕሉኑ ከም ዘለና እነሆ ጸግዒ ኮንካና በለ። ዓለም ከይተፈጥረት ሰማይ ከይተፈጥሩ ኩርባን ኮረቤትን ከይተፈጥሩ
ማዕሙቕ ምድርን ቀላያትን ባሕርን ከይተፈጥሩ ንስኻ ነበርካ ብማለት ገሊጹ ንኽብርነቱ ገሊጹ ንኣና ፀግዕና ኾንካና በለ። ፀግዕና ከም ምዃኑ በዓሉ ነዚ ዕለት እዚ ክገልፀልና እስመ ፀገምነ በፅባሕ ምህረተከ ተፈሳሕነ ወተሃሳይነ በኩሉ መዓሊነ ወተፈሳሕነ ህየንተ መዓዛ ሂመምከነ ወህየንተ ኣመንተ ርኢና ሃለ እችት በለ። ኣብ ጠቕሲ 14 ዘሎ ሃይለ ቃሊ ከምቲ ደቂ ሰባት ኣብ ፀልማትን ካብ ምድቃሶም ተባራቢሮም ወጋሕታ ርእዮም ተመስገን ኢሎም ዘመስግኑላ ትረፍ ደቂ ሰባት ዘመስግኑስ ኩሉ ፍጡር ከም ዘመስግን ኣብ ጥቓና ዘላ ኣዕዋፍ እኳ ከም ዝበርሃለን የመስግና እየን ኩሎም ፍጥረታት ከም ዘመስግኑ ተመስገን ከም ዝብሉ እንሆ ምሕረትካ ርኢና ተመስገን ፀጊምና ኢሉ ልበ ኣምላክ ዳዊት ገለፀ ንትሩፋት እዩ ነዚ ኢድ ገልፀልና ዘሎ ማለት እዩ። ደስ ኢልና ተፈሳይ ነወታሳይነ በኩሉ መዋሊነ ብኩሉ ዕለታት ኣዝማናት መዋእል ዘለና ደስ ኢልና ተሓጒስና በለ። ከመይ ኢሉ ተሓጒስና ዝብል ዘሎ ደስ ይበለና ዝብል ዘሎ ብኸመይ መግለፂ እንተኢልና ደቂ ኣዳም ደቂ ሄዋን እመሂ ኣበሱ ወእመሂ ኣበሱ ዝበደሉ እንደይበደሉን ከምቲ ሃዋርያ ጳውሎስ ገሊፅዎ ዘሎ ናብ ሮሜ ምዕራፍ 5 ድበደሉ እንደይበደሉን ናብ ገሃንም እሳት ወርዱ ከም ዝነበሩ እሞ እግዚኣብሔር ኣምላኽ በዓሉ መፅኡ ደሞ ኣፍሲሱ ብስጋውነቱ ነቲ ፀላኢና ደምሲሱ ንደቂ ኣዳም ክንዲ ዓመት ኣብ ኩነን እየ ዝነበሩ ሓጎስ ስለ ዝገበረሎም ደስ ይበለና በለ። ደስ ይበለና ክብል ከሎ ኣብ ክንዲቲ ክንደ ዓመታት ተቐንዚናሉ ዝፀናሓና ኣብ ክንዲቲ ክንደ ዓመታት ክንበኽየሉ ዝፀናሓና ኣብ ክንዲቲ ክንደ ዓመታት ክንጉ ዝፀናሓና ብእግሪ ኣጋንንቲ ተረጊፅና ብዲያብሎስ ተቐጥቂጥና ብገሃንም እሳት ተቐፂዕና እንሆ ካብዚ ስለ ደውፃና ደስ ይበለና በለሞ ደስ ደብል ዘመን ይሃበና። ለይኩን ብርሃኑ ለእግዚኣብሔር ኣምላክነ ላኢልየነ ብርሃን ናይ እግዚኣብሔር ብፍቁር ወዱ ገይሩ ስለ ካብቲ መከራ ሞት ኣውፅኡ ብርሃን ስለ ዝዓደለና ብርሃኑ ንዘለዓለም ምሳና ይኹን ኢሉ ልበ ኣምላክ ዳዊት ከመስግንኩ ኢሉ ማለት እዩ። ንሕና ውን እዚ ዓለት እዚኣ ከነመስግነላ ከለና ከመይ ኢሉ እዩ ኣብዚ በፂሒልና ንድሕሪት ተመሊሽና ናብ ጥንተ ነገሩ ክንምለስ ኢና። እምበዓር ዲያብሎስ ኣባ ሓሰት ከም ምዃኑ በዓሉ ወንጀላዊ ዮሃንስ ክገልፅ ከሎ ኣብ ምዕራፍ 8 ኣብ ጠቕሲ 44 ግልብጥ ኢልና ንርአ ወኣብሃል ሓሰት እሱ ካብ ቀደም ሒዝቦ ሓሳዊ ናይ ሓሰት ኣቦ እዩ ተባሂሉ እዩ። ናይ ቀደም ካብ ቀደም ሒዙ ንሓሰት ዝፈጠራ ንሱ እዩ። እስመ ትዕቢት ዝሰዘም ዘርአ ሰይጣን ትዕቢት ዝጀመረ ውንሱ እዩ ከመይ ኢሉ እዩ። ንሕና ነዛ ዕለት እዚኣ ነዛ ሰንበት እዚኣ ክንሕጎሰላ ከለና ንሱ ግን ተሓጒስላ ኣይወዓለን። መጀመርታ ፍጥረት ናብ መፅሓፈ ቀሌሜጦስ ግልብጥ ኢልና ንመልከት ንመለስ መጀመርታ ዝተፈጠሩላ መላእቲ ዕለተ ሰንበት ከም ምዃና ይገልፀልና። ዕለተ ሰንበት ከም ተፈጠሩ እሞ ምስ ተፈጠሩ እንታይ ክብል ዝጀመረ ንሱ ኣነ ኣምላክኩም ኣነ ፈጣሪኹም ብማለት ሓሰት ጀመረ። ዘይፈጠረ ፍጥረት ስለ
ፈጣሪ ስለተበለ ድማ ትዕቢት ጀመረ። ንስቀት አለ ነፍስካ ቀደም ሒዚኡ ንስሐ አባ ሓሶት ይተባሃለ ሓሶት በዚ ጀመረ። ቀታ ለነፍስኻ ምዃኑ ድማ ንእግሪ መገድና ክንጓዓዝ ኢና ማለት እዩ። ኣብ መላእክት ምሽባርን ምምርማርን ኮነ እቶም ቃል ኣምላኽ ኣሎ ንዓና ዝፈጠረ ክብሉ ከለዉ እቶም ካልእ ድማ እወሲ ይፈጢርና ማለት ድማ ናብኡ ክፅጉዑ ድኸኣሉ ኣለዉ። ገለ ድማ ብሃባዊ ተረፉ ኣለዉ፣ ገለ ድማ ሓዲግ መዲ ኮይኖም ዝተረፉ ኣለዉ። እሱ ግን ዘይፈጠሮ ፍጥረት ፈጢረ ክብል ከሎ ቅዱስ ገብርኤል ከምዚ ክብል ከኣለ ንቁም በበህላዊነ እስከ ንኣምር ፈጣሪነ ዋሂዶኦም መላእከ ሰላም። መላእከ ሰላም እንዳተባሃለ መላእከ ብስራት መላእከ ሓጎስ እንዳተባሃለ ዝግለፀሉ ዘሎ ኣብዚ ንመላእክቲ ክህድእ ክኢል እዩ። ነቶም ኣምላኾም ዘይረአዩ ነቶም ኣምላኾም ዘይፈለጡ ኣምላኾም ድማ ምእንታን ተማራሚሮም ኣምላኾም ክፈልጡ ንሱ ተሰዊርዎም ነበረ እሞ ስጋ ፈጣሪና ንፈልጥ በለ። በዚ በቲ ቅዱስ ገብርኤል ዘበሰሮም ቃል ሓጎስ ብኡን ኣምላኾም ከመስግኑ ከምቲ ኢሳይያስ ምዕራፍ 6 ቅዱስ ቅዱስ እናበሎ መስግኑ ከመስግንዎ ጀመሩ። ኣምላኽና ፈጣሪና ብልዕልና ኣለኻ ዶ የለኻን እናበሉ ንኣምላኾም ክፅውዖም ዝጀመሩ እግዚኣብሔር ኣምላኽ ድማ ብሕፅር ዝበለ ክግለፀሎም ከኣለ። እንሆ ለድኖሚ መስቀል ሓይልና፣ መስቀል ፅንዓትና፣ መስቀል መድሓኒና ይነፍስና እናበልና ብኡ ኩሉ ሻዕ እናመስገና ንነብር ዘለና ወይ ድማ ንፀላኢና ንስዕሮ ዘለና በዚ ንክሰዓር እግዚኣብሔር ኣምላኽ ድማ እወ ኣነ ፈጣሪኹም ኣለኹም እናበለ ኣብ ልዕልዮም ክግለፀሎም ከኣለ። በዓልኹም ስዒርኩምሞ እንተትኾኑ ምስተዓበኹም ነርኩም፣ ሕጂ ግን ኣምላኽኩም ከም ዘለኹ ተማራሚርኩም ብምፍላጥኩም ልዕሊ ኩሉ ዝኾነ ክብርን ፀጋን ሂበኩም ኣለኹ ብማለት ትእምርተ መስቀል ኣብ ክንፎም ገበረሎም። ውግእ ተጀም በዚ ውግእ እዚ ንዲያብሎስ ክስዕርዎ ኢሎም ብናይ በዚ ሓይሊ መስቀል እዚ መስቀል ሓይልና፣ መስቀል ፅንዓትና፣ መስቀል መድሓኒ ነፍስና በዚ ቃል እዚ ኣብ ክንፎም ገበረሎም ሞ በቲ ኣብ ክንፎም ዝገበረሎም ሓይሊ መስቀል ብኡ ድማ ንዲያብሎስ ከውድቕዎን ካብ ኢየሩሳሌም ሰማያዊት ናብ እዮር ካብ እዮር ከ ስጋ መዓስ ተፀቢሞ እግዚኣብሔር ኩልሻ ተቃዳዲሙ ንድኾነ ፍጡሩ ክቐሰፍ ኣይክእል ንእግሪ መገደይ ክፉ ንድገበረ ሰብ ደቀስፎ ጎይታ ኢልና ንማራመሪና ጌጋ እግዚኣብሔር መሓሪ እመሎም በብ ሓጢኣት ዝገበርና እግዚኣብሔር ክቐስፈና ማለት ድዩ ጌጋ ንዛረብ ኣለና። ንፀላኢኹም ፀሊሉ ንክምለስ ፀሊሉ ንተጋገየ ፀሊሉ እያ ትብል እምበር ቅሰፍ ዝብል መፅሓፍቲ ኣይንረክብን ኢና። በዚ መሰረት ዝምበዓር ምእንታን ሓይሉን ክብሩን ክፈልጥ ንዲያብሎስ ነቲ ፀላኢና ክስዕ ጠቃ ቅሬታ ተቃዳዲሙ ክድርብዮም ክጉሕፎን ኣይከኣለን። ታይዳ ስጋብ ዕለተ ረቡዕ ኣብ እየራጥንሖ ማለት እዩ ክብሪ ጎይታ ረአየ። እንታይ ረአየ? ካብ ምድሪ ዝተፈጥሩ ዕምባባ ምድሪ ረአየ፣ ኣእዋም ረአየ። ናይ ዕለተ ሰሉስ ርእዎም፣ ናይ ዕለተ ረቡዕ ድማ ፀሓይ ወርሒ ከዋክብቲ ብርሃናት ርእዎም። ነዚኦም ፈጢረ እናበለ ድማ ክዕበን ክሕስን ከኣለ። በቲ ክንፊ ዝሃቦም ኣብ ክንፎም ትእምርቲ መስቀል ዝገበረሎም በቲ ትእምርተ መስቀል ድማ እንደገና ከውድቕዎን
ክድርቢውን ከአሉ ራእይ ዮሐንስ 12 አፍሻው አተደለ ጠቅሲ ተመልክትና ራእይ ሚካኤል መላእክትን ነት ዲያብሎስ ነት አሩየ ተባይሉ ጽዋዓቢ ተመን ገበል ሰይጣን ንዑደር በይዎ መላእክት እግዚአብሔር እግዚአብሔር ይመስገን በዚ ደርበይዎ ናባውረንዎ ናምድረፈት አውረዶዎ ዕለተ ሐሙስ ጠቅሊሎም ናብ በርባሮስ አውረድዎ እንጠርጠስ አውረድዎ በዚ ተደርቢዩ ክነብር ከሎ ዕለተ ዓርቢ ንሕና ተፈጠርና ዲያብሎስ ወፂላ ንሕና ድማ ተተኪኢና እያ ኣዳም ተፈጥረ ብዕለተ ዓርቢ ምስ ተፈጥረ መላእክት እንታይ ክገብርዎ ከኣሉ ክሕጎስሉ ከኣሉ መላእክት እንታይ ክብሉ ከኣሉ ክሕጎሱ ከኣሉ መላእክት ንዓና ድመስል ንእግዚኣብሔር ዝመስል ተፈቂርልና ብማለት ኣዳም ስለተፈጠረሎም ኣፀቢቖም ተሓጎሱ በተሓጎሶም ጓሃየ ዲያብሎስ በተሓጎሶም ጓሃየ ዲያብሎስ መፅሓፈ ቀሌመጦስ ኩሉ ዝገሊፁ ምዕራፍ ሓደ ጠቂሱ ይነግረና ይኹን እምበር ድሕሪ 40 መዓልቲ ድማ ኣክሊል ህይወት ሂቡ ግርማ መንግስቲ ኣልቢሱ ብሓጎስ መላእክትን ብእልልታ መላእክትን ብእምብልታ መላእክትን ናብ ገነት ከኣቱ ከኣለ ኣብ ገነት ምስ ኣተወ ኣዳምን በዓልቲ ቤቱን ናብ ገነት ከኣቱ ከኣሉ ኣብ ገነት ከ እንታይ ገበረሎም እግዚኣብሔር እፀዋት ተኣኽሉ ገይሩ እቶም እፀዋት እቲኣቶም እቶም ዝበዝሑ ሱ ክምገቦም ሃቦም እግዚኣብሔር ሓንቲ ትእዛዝ ዘፍጥረት ምዕራፍ 2 ግልብጥ ኢልና ክንርኢ እሞ ኣብ ምዕራፍ 2 16 ስጋ 18 ዘሎ ሃይለ ቃል ኩሉ ይበቃ ኣለኹ እዚ ብላ እዚ ግን ኣይትብላ እንታይ ይልዎ ነቦና ኣዳም ነዴና ሃዋ እንታይ ይልዎ እግዚኣብሔር ፆም እውጀልኩም ኣለኹ ፆም እነግረኩም ኣለኹ ፆሙ ተጠንቀቑ ነዚኣ እንድሕር በሊዕኹም ሞት ክትመት ኢኹም በሎም ንእግሪ መገድና ኣዳም ንሄዋንን ብኣፎም ናብ ምድረ ፍዳ ከም ዝወረዱ ሎሚ ውን ንመልከት ህዝቢ እግዚኣብሔር ብኣግዛኣቱ ፆም ኣይረብሕኒ እንዳበለት ሰብ ተቃልል ኣላ እንድሕር ዶ ይረብሕ ኮይኑ ነቦኹም ኣዳምን ነዲኹም ንሄዋንን እንታይ ውዲቕኩም ብልዕዲ ውዲቕኩም ኣርሙሞ እዩ ኣውዲቕኩም ኢልካ ምሕታት ድሊ ንእግሪ መገድና ንሕተቶም ፆም እግዚኣብሔር ኣምላኽ ይሰሪዕዋ ስለ ድሰርዓ እዚኣ ኩሉ ብልዕዎ ክብሎም ኣይጨነቆን ነይሩ ታይዳ ፆም ስለ ሕጊ ትእዛዝ ናይ ፆም ክህቦም ስለ ዝኸኣለ በፆም እዚ ድማ ንሸውዓተ ዓመት ሕጉ እንዳሃለው ትእዛዛቱ እናኽበሩ ይነብሩ ነበሩ ድሕሪ እዚ ኸ ናብ ኣቦ ሓሰት ንመለስ ቅድም ኣነ ፈጣሪ ይኹን ከም ዝበለ ቀኒኢ ካብ መንያ መፅያ ካብ ዲያብሎስ ቀኒኢ ስለ ዝነበረ ዲያብሎስ ኣብ ኣርዌ ተመሲጡ ናብ ኣዴና ሄዋን ክመፅእ ከኣለ እንታይ ኮንኩም ካብዚ ዘይትበልዑም ብማለት ክሓቶም ከኣለ ነቦና ኣዳም ሓተቶ ኣይተቀበሎም ናብ ኣዴና ሄዋን ሓተታ ተቀበለቶ ዘፍጥረት ምዕራፍ 2 ከም ዘሎ ማለት እዩ ብሰፊሕ ዳሕራይ እዚ ኣዚዝና እዩ ኣይትብልዑ በለና እዚ ግን ብልዑ ኢልና ወይ ኩሉ ከይግለፀልኩም ሓሰት ናይ ኣምላክነቱ ከይግለፀልኩም ምእንታን ኩሉ ጥበብ ምእንታን ከይግለፀልኩም እዩ እምበር ካብዚኣ ተበልዓኹም ፀገም ትፈጥር የብላን ብማለት ነዴና ሃዋን ከስሕተ ከኣለ እሳ ድማ ስሒታ ድማ ንበዓል ቤታ ከተስሕቶ
ከአለት ዘፍጥረት ምዕራፍ 3 ትእዛዝ አፍረሰ ጾም አፍረሰ ውርደት ረኸበ ሀፍረት ረኸበ ሙሶ ዝነበረ ብርሃን ተቀንጠጠ ሙሶም ዝነበረ ብርሃን ተቀንጠጠ ካብዚ መቅንጣጥ እዚ የድሕነና ካብዚ ምሕፋር እዚ የድሕነና ሎሚ ውን ንደይ ፀሙን እግሪ መገደይ ልከ ፅባሓ ንጎ ሓፍረት ከም ዘለዎም ክንዝክር ኣለና ማለት እዩ። እግዚኣብሔር ኣጋምሸ ፀውዖ ነቦና ኣዳ ኣዳም ኣዳም ብማለት ኣብ ናይ ምሸት ሰዓት 9 ኣቋፃፅራ ግእዝ ከምቲሃ ተሰቂሉ ንሞት ዝሓለፈላ ንመቃብር ካብ መቃብር ሙታን ዘተሰኣላ ከምታ ሰዓትት እያ ንኣቦና ኣዳም ክፅውዖ ኣዳም ኣዳም ኣበየ ኣለኻ ብማለት ፀውዖ እሞ ምፀውዖ እኒኹ እኒኹ እቲ ድሃብካ ንትእዛዝ ስለ ዘፍረስኩ ብማለት ናይ ሓፍረት ቃል ይኽምልሰሉ ክኢሉ ስለምንታይ እናበለ እግዚኣብሔር ገሰፆ ገሲፁ ድማ ጥራይ ኣይተረፈን ብመላእቱ ገይሩ ካብ ዝነበራ ጣዕሚ ገነትን ካብ ዝነበራ ካብ ዝለበሳ ግርማን ቀንጢጡ ካብኡ የድሕነና ናብ ምድረ ፍዳ ናብ ምድረ ቅዱስ ኣውረዶ። ድሕሪ እዚ ኣብኡ ኮይኑ ኣቦና ኣዳም ይፅሊ ነበረ ኣዴና ሃዋን ትፅሊ ነበረት ይፅሊ ነበሩ እግዚኣብሔር ድማ ከምዝ በሎ ከምዝ በሎ ኣዳም ኣይትጉሀ ኣይትሕዘን ኣነ መፅየ በዓለየ ደድሕነካ እዚ ጓይኻ እዚ እዚ መስዋይትኻ እዚ ኩሉ ኣብ ቅድመይ እኳ እንተዓረገ ንሕጂ ደድሕነካ ኣይኮነን። መፅሓፈ ቀሌሜጦስ 2:23 ከም ዝገልፆ ናሁ እፍየኑ ኣነ ወልድየ ዘኣፈቅር ወይ ወርድ እምሰማይ ዲበ ምድሪ ወይ ለብስ ስጋ እምድንግል እንተ ስማ ማርያ። ኣብ ሕልና እግዚኣብሔር ከም ዘለና እግዚኦ ፀወነ ኮንከነ ተባሂሉ ቅድሚ ዓለም ኢሉ ነጊሩ ነይሩ እዩ ፀጊዕና ኮንከና ኣብ ሕልና ኣብ ሕልና ኣዳም ዘይኮነት ኣብ ሕልና እግዚኣብሔር ከም ዘለና ቅድስቲ ድንግል ማርያም ኣዳም ንሄዋን ከይፈለጣ ከሎ በዓሉ እግዚኣብሔር እንተ ስማ ማርያም ብማለት ተገልቢጥና ንርአየ መፅሓፍትና። ሎሚ ውን ኣብ ሕልና እግዚኣብሔር ነረያ እናበሉ ንተዋህዶ ሃይማኖት ይብልዋ እናበሉ ደላግፁ ኣለው ነዚ ተመልኪቶም ኣብ ሕልና እግዚኣብሔር ከምዝነበረት እዚ ይገልፀልና። እንሆ ኣነ ፍቁረይ ወደይ ክልእኽየ ካብ ሰማይ ናብ ምድሪ ክወርድ እዩ ከምቲ ወንጀላዊ ዮሃንስ ምዕራፍ 3:13 ቁፅሪ ኣልቦ ዘኣርገ ውስተ እምሰማይ ዘእንበለ ዘወረደ እምሰማይ በጀካቲ ካብ ሰማይ ዝወረደ ንሰማይ ዝዓርግ የሎን ካብ ፍጡር ንሰማይ ዝዓረገ የሎን። በዓሉ እግዚኣብሔር ወልድ እግዚኣብሔር መንፈስ ቅዱስ ናባና ስለ ዝወረደ ስጋ ለቢሱ ካብ ቅድስቲ ድንግል ማርያም በጀኩ እየለን ከምዝበለ ኣብዚ ድማ ክገልፅ ከሎ ነቦና ኣዳም እንሆ ካብ ሰማይ ናብ ምድሪ ክወርድ እዩ ካብታ ድንግል ድማ ስጋ ክለብስ እዩ እሳ ድማ ድንግል ማርያም እናበለ ገለፀሉ። ኣቦና ኣዳም ተስፋ ረኸበ። ሕጂ ውን ካብ ንፈርሐ መከራ ብተስፋ ተፀቢና ምሕረት ክንረክብ ቅዱስ ፍቓዱ ይኹነልና። ድሕሪ እዚ ኣይተረፈን እግዚኣብሔር ዝተናበቦን ዝተናገሮን ኣይተርፍን ካብ ሰማይ ወሪዱ ካብ ቅድስተ ቅዱሳን ድንግል ማርያም ተወሊዱ በዕለተ ልደት ወንጀላዊ ሉቃስ ምዕራፍ 2 ከም ተገልፀ መላእክት እናመስገንዎ ፃዕዳ ልብሲ ለቢሶም ንእግሪ መገድና ልብሲ ፃዕዳ ንለብሶ ዘለና ሎሚ ውን
نمقدسنا حينا نعطز لنا كن قرب كن غيد كلنا كن قدس كلنا سعدا لبسن لبسل دلنا انتايو تايلا نحاقوس مقلتنا ملائت نتياهر دكا عدام أكون أني نرم تصفار غيبا تمسكن النوالو سماين مدرن حاقوس كوين للنوالو ملائت النامس كولو وارادو درزي حاقوس نايدك سواب بسرات مستسمع بعلق ذي أظهر والد تحت النهر إنا ناب قبصة تسد أفسالاسا عموت دماء بما يردانس إعدان أخدم سس جمره أما يردانس قراسيس قليت أوو زلا حجي ناي ما يردانس ناي إلا تعرضن أوهيد خمساني قلاسيس معراف كلتا عسرتا أربعتا كمزيب ودم سسمت صحافة إدانة أدام قبرو لدي أبولوس هوان أموتو لدي أبولوس زبل زنبر إدامة صحافنا إدانة دم سسلنا ودى سماريا وسا أردت كار كمزبلا وسا تطمة صحافة إدهم لأدام والهوان كم زبالة نايسوني ودى سماريام سلذي قدام إدانا دمسيسو حقيقو دربي الله أدام نهوانات يوم مدن ورصم ملسلنا صاملنا سيوم يلكم يمو إدهم تدمسيسو الكمي أيقونا صام يريئكم اللهم بذل صوم الزندة صومكم نعينا ذكركم نبر بمالت لومن صوم ذلنا إنه مذكرتنا قويتنا أملاحنا مدحانينا إيس كريستوس نذكرنا نبر ذلنا هزبك ذيابير حجوين كبرق عف سمايات أمدر المحاقوس كخدلنا قدس فقادو يخونا لنا سلازي صوم سيهمو أرستهاتاو دمسيسو نا أرستهاتاو سئيرو تمهرت جمرة أبزي سلاسان سلاستان عامد زأكل تمرتي إنا مهارة إنا سبخة إنا نقرة نابي بسح ناب إلتا وسائنا بسح أب إلتا وسائنا إلتا سنبت أملا كنا تغلط كلا وين ما نحن رأي آخر إننا خلا إنه مدحاني تمتع إننا ولو هتسانات كمسكونو آيبان وين كمسكونو خالو دك سبات كحق سخو آلو بعالو قليت هو خمز الله وانجلاوي يوهانس عرف عصر تخلط كلا وانجلاويان بزعبه سعينا إننا قريم قليت هم خمز الله ببناتهم سلازي قالت لنا تأمرتو حايلو قالت لنا هوسا اينا بقاريا مدحانيت بس حيلو لك تسفى دحق وسلا كحق وسو جمرو اتهم دك تسفى تسفى ذايب اللهم كا ابزخو قهي خالو مانيهم تسفى ذايب اللهم اهداوين سمعهم كم داي سمعو نقيروهم كم داي نقرهم تماهرهم كم داي تماهرو ازي اتهم كان تاي كبرو كني اتنا ايديا بلس حسط كجمرو اتنا ايديا بلس كني ابهم كمزبالم ابهم كمزبالم وانجلاوي يوهانس افتقدم تتقسى ابهم اسقط على نفسي نها نمن قتيلي سكا قلبت إلا نرى نماني قتيلو بحسط ما جمرتان ملايت بحسط كقتلهم إعلام حسيبنير آيكون اللون تسعارة اندقناها بحصت نبونا قدام نهوان نام مدرف الدات دربا يوم بحصت اندقناها نعذيال بإلك آي القيرو كم رقت القبرة حصتي حجر ما إهداو يانما نقتلو لك إثناء ديابولس ناو أوتماليشم أبزخو قروم رومن كوقتعن جمارو كابزي على تدي جميران قفتي هتسانات دمس قنوة دك سوات بزمس قنوة ريئم قفتي قرما منقست ريئم قفتي قرما حيل ريئم بألة ثاني
نخباتلو وديت كغبرو اخيبا غبر ايكون اللمن تبتن اللم حساباتو كوام اوين حساب لبنان ايكفو دغانا يزرزرالنا الا تسالس كوام داقامو ايكون اللم كوام اوين حتي يزرزرالنا رابع قل فاتسامو سلاد فاتساموا غويتا دا اكل نموت غويتا دا اكل نموت سلاد حلف نمغري ايهدما نمودا لوموينا ذكرنا بصم زك بيغير بيغير مسكن بصم نذكر علنا ما نايسقات سلا نذكر زلنا كل شعب بيغير املاح مسانا خوينو ندصمنا يا ندصلنا يا ندصوعنا يا ام مصحف حيوت مزغيبو نسغانا محرت لنفسنا دما منت سمات مورث خونا الله قدس فقاد يخونا لنا يخون بر الا تحاموس كدهنا كذبل دنبر تفصم ام الا تحاموس كنت يغبرلنا انتيلنا اونجلاو ماركوس قلبت لنا نري مالتيو 14 10 كلتن كم زيب እዚ ስጋይ ምሳሌ እዚ ደመይ ምሳሌ መዘከርታይ ግበሩ ወና በለ እንሆሎሚ ቤተክርስቲያን ብስጉ እንደም እናዘከረተ ተነብር ዘላ ንዑን ስጋይ ዝበለ ደመይ ሰተና ይዘል ዓለም ህይወት አለው ንድወሎ ሎሙ ወይ ተዘከረ ዘላ በዛዕለት እዚያ ተሰርዓትልና በዛዕለት እዚያ እንሆ ኃጢአትና መደምሰሲ ንዘል ዓለም ህይወት نخنركب زتوهبنا ايمو بيهير مسكن ابزي علاتزي انه لومي اعرف ذهبني الله نابلا ازي سقاي ناي سقاي مثالي نابلا ندك مدامر تخنا قرامن كمهرامن كبسرامن كعالم دك مدامر تبزي كحازن كتوكزن كعالو يخونن بر اتتفالو اي ترفن سلامن تاي نعانا يلو سلد مسا ويوردن سماي كم كاب سماي انهو كوردو سيقا خلبسيو السي لدهنكا زوالو تنويت نخفت سام عبزي ندك مدامرت دما انه لو معلتي دهناتكم تسري الله نبله انا غرام بز دما الصم مسا هذا الممهر مسا هذا الولادي مسا هذا الولادي نمو تخيد الله انت يدك ده حزن ايكون نمو الساتم دما حزنو حزنو سلاذي بعنت عربي تتحازه تتحازه او انجلاوي ماتيوس معراف عسران شدشتن عسران شوعتن بسفيه كان نبوبو ازن ازنيلكا بتمرت تراي دحلف ايكون بمنباب كل تردينا كاوت ماهرنا انتاي سقاي كم زرهبه انتاي متذكرت كم زرهبه قال اينا نام ملكت بيطرس وين تغربيتنا انتاي سقاي كم زرهبه انتاي مكره كم زرهبه ملكت بيطرس قداما معراف حاده معراف كلته معراف ثلاثه معراف اربعه تظلوا حيله قال ترينا معراف حاده القطري አሰርተ ሸመንተ እንታይ በዚ በትኹብር ዶኖ ይኹምተ ሓወኹ በዚ ተሓላፊ ወርቂ ኣይኮንኩምን ድድሓንኩም እናበለ ይገልፀልና ስለዚ ናብ ኢድ ኣትዘሎ ድማ በትኹብር ደሞ ንክንድሕን ጎይታናን ኣምላኽናን መድሓናን ኢየሱስ ክርስቶስ ስቃይ ዝረኽበላ ዘሎ ህያውኩም ምዃኑ በዕሉ የረዳእና ማለት እዩ ህያውኩም ምዃኑ በዕሉ የረዳእና ምእንታና ኢሉ ከምዝሓለፈ ድማ በዕሉ የረዳእና ኣብ ምዕራፍ ثلاثة عصر شمان تتغسي أم عراف أربعة تغسي حادة تقربتنا خلونا نبوبا سقايات انتاي كم مخانو نعانا خانتاي دحنات كم زقابر لنا انتاي كم كم يقرهم تبجوان نازي لكعنا دي تمرتزي نحنا خانو ردو أخلنا قويتانا أملاخنا المرحانينا يذكروا تسمت عن إلة عرب مكراد تساقب الله مكراد رخب الله زت تساقي الله عيلتي اهداويان حيزون بحصر نا ما سخرو كصفعون كغرفون شدشتا شين شدشتا ميتن سسان شدشتا مغرف تخركب كاله ابز عيلتي زي ابز مريت
ዝተፈጥرة سقاي ኣብ ጎይታና ደይበፅሐ የሎ ኩሉ ኣብ ነፍሱ ሕማምና ፀሮ ዝበሎ እንሆ ኢሳይያስ ኣብ 53 ወይ ድማ ወንጌላዊ ማቴዎስ 18 ተገልፀ ኩሉ ተፈፀመ ተፈፀመ ንስቃያትና ፀሮ ንሕማምና ፀሮ መከራ ፀገበ መከራ ፀገበ ኣተረ መከራ ፀገበ ኩሉ እቲ ስቃያቱ እንሆ ሎሚ ንዝክሮ ዘለና ቅድስቲ ቤተ ክርስቲያን ትዝክሮ ዘለና ኣማኒ ክርስቶስ ዝኾነ ትዝክሮ ዘላ ናይዚ መከራ እዚ ማለት እዩ እሞ ንድዘከርናዮ እግዚኣብሔር ኣብ መንግስቲ ሰማያት ክዝከረና ቅዱስ ፍቓዱ ይኹነልና ይኹን እምበር ሰዓት ሸዓተ ነቦና ኣዳም እንታይ ኢልዎ ነይሩ ካብ ገነት ውፃ ኢልዎ ነይሩ እዩ ብመላእቲ ገሮ ውፃ ኢልዎ ነይሩ ኣብ ሰዓት ፍርቂ መዓልቲ ተሰቕለ ፀሓይ ወርሒ ከዋክብቲ ፀልሞቱ ነፍሱ ሰዓት ሸዓተ ኣቋፃፅራ ግእዝ ማለት ናይ ምሸት ካብ ስጉኦ ትፍለ ኮላኸ ከድሕነካ ዝበለ ተፈፀመ ስጋ ለቢሰ ካብ ሰማያት ወሪደ ከድሕነካ ዝበሎ ተፈፀመ ደቂ ኣዳም ኣብ ኩነነ ዝነበሩ ሓራ ወፁ ሓጎስ ኮነሎም ከምቲ ሓጎሶም ንዓና ንኩላና ሓጎስ ኩነልና ኣጋንንቲ ተኣስሩ ሲኤል በይና ተረፈት ኣኻዊሕ እኳ ክብሪ ኣምላኾም ገለፁ ናይ ቤተ መቅደስ መጋረጃ እኳ ክብሪ ኣምላኹ ገለፀ ክልተ ተተርተረ ሰለስተ ናይ ሰማያት ፀሓይ ወርሒ ከዋክብቲ ናይ ምድሪኸ ኣርባዕተ ሸውዓተ ተኣምራት ዝተገልፀሉ በዚ ዕለት እዚ እዩ ብስጋ ሞተ ዝበለ ሃዋርያ ጴጥሮስ ተገልቢጥና እስክንረአዮ ብነፍስ ህያው ኮነ ብስጋ ሞተ ብነፍስኸ ህያው ኮነ ብባህር የመለኮት ህያው ናይ ዘለዓለ ድቀተልካዮ ድቀተልካዮ ፍጡር በስቢሱ ይተርፍ ህያው ኣምላኽ ግን ህያው ኣምላኽ ግን እንታይ ኮነ በስቢሱ ዶ ይብስብስ ናይ ዘለዓለማዊ ህያው በዓሉ ገሊፅዎ ኣሎ ብስጋ እኳ እንተሞተ ብባህር የመለኮት እንሆ ህያው እዩ ናይ ዘለዓለም በለ ሃዋርያ ጴጥሮስ ተገልቢጥና ሕጂ ስለዚ ብዕለተ ዓርቢ ሓጎስና ስቃያቱን እናዘከርና እንሆ ንፆማ ዘለና ንዝክራ ዘለና ካብዚ መሰረት እዚ ድመፀ ማለት እዩ ብዕለተ ዓርቢ ኣይሁዳውያን ግብሪ ዲያብሎስ ክፍፅሙ ክኢሎም ክሓፍሩ ክኢሎም ብዕለተ ዓርቢ ክሓፍሩ ክኢሎም እናፈለጥዎ ከምዘይፈለጥዎ ዓይኒ ከለዎም ዓይኒ ከምዘይብሎም እዝኒ ከለዎም እዝኒ ከምዘይብሎም ኢሉ ንጣቆታት እኳ እንተዘኻኸረ ጎይታናን ኣምላኽናን መድሓናን ኢየሱስ ክርስቶስ ነዚኦም ውን ካብኡ ደይጎድል ኣእምሮ ተሰኪዕዎም እዩ ህያው በዓሎም ክገልፁ ከለዉ ኣብ ወንጀላዊ ማቴዎስ 27 ኣብ ጠቕሲ 65 ከምዚ ይብል ከምዚ ይብል እንታይ እዮም ኢሎም ኣይሁዳውያን እንታይ ከይብል እቲ መፅሓፍ ከምዚ ይብል ህያው እቲ መስሓቲ ኣይሁዳውያን ኣብዚ ብዙሕ ክትዛረቡ ከለዉ ናብ ጲላጦስ ህያው ከም ምዃኑ ዘኪርና ኣለና እሞ ክትስአ ክብለና ዘኪርና ኣለና እሞ እንዳፈለጥካ ትጋገየ ጌጋ ክኸፍእ ንኸይትስእ ሓሶት ድማ ወሰኹ ቀፂሎም እንታይ ይበሉ ደቂ መዛምርቱ ከይሰርቅዎ እሞ ንዓብካ ይከውን ኣይበህዝ ከምቲ ትሳ ይጠፍኦምን ነጊርዎም ነይሩ እዩ
ትምህርት ኻባኻ ክንደሊና ኽብሉ ኸለዉ ወንጀላዊ ማቴዎስ 10:2 ገሊፅና ክንሪኦ ኸለና ትምህርቲ ርእየና ኻባኻ ትምህርቲ ክንደሊ ኣለና ምስ በልዎ እንታይ ኢሉ ይድገለጸሎም እንታይ ኢልና በጀካ ትምህርቲ ዮናስ ነዚያ ሓሳዊትን ዘማዊትን ወለዶ ነዚ ኣይግለጸላን ኢሉ ነዚ ዘኪሮምማ ኣይዳውያ ህያው መስሓት ኢሎም ህያው ውእቱ ኢሎም እሱ ህያው እዩ መስሓት እዩ ድማ በቲ ሓደ ቓል ድማ ተዘኪርና ኣሎ ክትስአ እብለና እሞ ጎይታይ ሓለውትን ዓቀብትን እንደግበረላ ዓቀብትን ሓለውትን እንደግበረላ ነዛ መቓብር ያይ በቶም ዓቀብትን በቶም ሓለውትን ደው ክትብል መቓብር ብኦም ተቐይዱ ክነብር ዓቀብቲ ግበረላ በልዎ ሞ ከምቲ ደለኹምሞ ግበሩ ብማለት ብማሕተም ማሕተም መርገሞም እዩ ብማሕተም ሓቲሞም ነታ መቓብር ዓቀብቲ ኣኽቢቦም ክሕልውዋ ከኣሉ እሱሞ ክልኩሎ ድ ወዲ ማርያም ያ ኣይኮነ እንታይዳ ንዓና ንድሕነትና ስለ ዝመፀ ኣብዛ ሰንበት እዚኣ ክትስእን ክለዓልን ኩሉ ሓጎስ ክግለፅን ከኣለ ከመይ ኢሉ ትንቢት ተፈፀመ እንታይ ድብል ነበረ ትንቢት እዩ ወተንሳ እግዚኣብሔር ከመ ዘንቃህም ንዋ ወከመ ሃያል ወህዳገ ወይን ወቀተሎ ፀረበ ድህርሁ ተፈፀመ እዚ ኮለል ክበሃል ፀንሐ ትንቢት ክንገር ዝፀንሐ ትንቢት ንብዙሕ ዓመታት ክፅበት ፀንሐ ትንቢት ተፈፀመ ልበ ኣምላክ ዳዊት ኣብ ግእዝ 77:65 እግዚኣብሔር ተሰአበለ በዓሎም ወይና ኣይሁዳውያን ከምዚ ዘኪርና ነርና ኢሎም እዮም ኣብ 27 ወንጀላዊ ማቴዎስ ካብ 62 ዘሎ ስጋብ ፍፃሜ ዘኪርና ኢናቲ መስሓት በቲ ሓደ እያው ኢሎም ሞ ነይሮም እዮም ልበ ኣምላክ ዳዊት ድማ እንታይ በለ ተሰአ ከምቲ ጎበዝ መስተእሰት እዩ ደቂሱ ይፅንሕ ብድድ ድብል ልክዕ ከምኡ ድማ እግዚኣብሔር ተሰ ዕሩቕ ብእሲ ተሰአ ይበለ እናስተውዕለሉ እግዚኣብሔር ተሰአ ሃዋርያ ጴጥሮስ ውን ነዚ ኢድ ገለፀ ብስጋ ሞተ ህያው ብመለኮቱ ኣተሓባቢርና እናፃፂርና እስከ ንረአዮ መፅሓፍትና እግዚኣብሔር ብመለኮቱ ተሰአ እግዚኣብሔር ህያው ተሰአ ከምቲ ደቂሱ ዝፀንሐ 5,500 ተቐፂዖም ዝነበሩ ደቂ ኣዳም ናፃ ወፂኦም ኣጋንንቲ ተኣሲሮም ባህር የመለኮቱ ለቢሱ ንመቓብር ገምጢልዎ መግነት ፍትሕ ለይ መቓብር ክፈቱ ለይ ከይበለ ብድድ ክብልካ ኣለ እቶም ዝዕቅቡ ዝነበሩ ኸዳ ወኮኑ ከመ ኣብድንቲ ወንጀላዊ ማቴዎስ 28 ኢና ክንርኢ ኩላታ ምዕራፍ ንርአያ እቶም ዝዕቅቡ ዝነበሩ ኸዳ ርኦም ሞ ዶ ሓይሎም ከገሊፆም ዶ ባህር መለኮቱ ክትስእ ከሎ ንሰምከ ቁልቁል ኣፎም ተደፉ ሕጂ እውን ፀላኢና ቁልቁል ኣፎ ክደፍእ ኣልና እቲ ንዓለም ድብፅውፃ ዘሎ ፀላኢና ኣቦ ሓሰብ ኣቦ ትዕቢት ተባሂሉ ዲያብሎስ በዛ ዕለት እዚኣ ዝተኣሰረላ እዩ ከመይ ኢሉ ተኣሲሩ እስከ ግልብጥ ኢልና ንርአ ወተንሳ እግዚኣብሔር ከመ ዘንቃህም ንዋ እግዚኣብሔር ተሰአ ካብ መቓብር መግነዝ ፍትሑለይ መቓብር ክፈትለይ ከይበለ ደቂሹ ከም ዝፀንሐ ብድድ በለ ወቀተሎ ፀሮ በድህርየኹ ነቲ ፀላኢ ብድሕሪኡ ቀተሎ ኣየናይ ፀላኢ ኣብዚ ክንምልከቶ ዘለና ክንዕዘቦ ዘለና ቤናይ ድሕሪት ገሪኡ ብድሕሪት ድሕሪ ትንሰአ ድዩ ብድሕሪ ቀቲልዎ ነቲ ፀላኢ ያ ኣይኮነን ኣየናይ ዳይ
እፀ መስቀል በየን ያተሰቂላ ንመላይት ዝሃቦም መስቀል ቅድሚ ዓለም ከም ዝነበረ ኣብ ሕልና ኣምላኽ ከም ዝነበረ ኣብ ክንፊ መላእክቲ ከም ዝነበረ ሕጂ ድማ ንዲያብሎስ ቅድም ንዲያብሎስ ከም ደውደቐት ሕጂ ድማ በዛ ዕለት እዚኣ በዚ መስቀል እዚ ብድሕሪኡ በለ ብድሕሪኡ በለ ብድሕሪኡ ኤና እዩ ወቀተለ ፀረ በድሕሪ ጎይታ ብየን ተሰቂሉ ብየን እዩ ተሰቂሉሉ እዚ መስቀል በዚ ድ ተሰቂሉሉ በዚ ድ ተሰቂሉሉ በዚ ድ ተሰቂሉሉ ታይዳ ብየን ብድሕሪኡ ዘሎ እዩ ተሰቂሉሉ ደሙ ባይፈሰሰ ኣብዚ ልበ ኣምላክ ዳዊት እንታይ በለ ብድሕሪኡ ነቲ ፀላኢ ቀተለ በሎ በቲ ናይ ድሕሪኡ ዘሎ መስቀል ገይሩ ናብ ቆላሲስ ንመለስ ምዕራፍ 2 13 መፅሓፍ ዕዳና ደምሲስልና ካብቲ ፀላኢና ኢሉ ነሪ ቅድም ሕጂ ኸ ነቲ ብመስቀሉ ሸንኪሩ ነቲ ፀላኢና ኣርሓቆ ደምሰሶ ኣሰሮ በለ በዚ መስቀል እዚ መስቀል ሃይልነ መስቀል ፅንነ መስቀል ቤዛነ መስቀል መድሃኒተ ነፍስነ እግዚኣብሔር መስቀል እዚ መስቀል እዚ ንምካሓሉ ሃዋርያ ጳውሎስ ነዚ ክገለፅ ከሎ ናብ ገላትያ ኣብ ምዕራፍ 6 እንሆ ክምካሕቶ ኮይነ በዚ መስቀል እዚ እንታይ ስለ ዝኾነ ንዲያብሎስ ዝኣሰሮ በዚ ገይሩ ስለ ዝደርበዮም በዚ ገይሩ ስለ ዝኣሰሮን በዚ ገይሩ ስለ ዝሕፈሮም እምበዓር ዝያሎም መዓልቲ እዚኣ ዲያብሎስ ተኣሲርላ ዝውዓለ ቀዳመይቲ ሰንበት ንደቂ ሰባት ከጉህ ውዒሉ ነሩ ዓለም ኣብ ምፍጣራ በዛ ሰንበት እዚኣ ድማ ጉሂን ተኣሲሩን ውዒሉ እዩ እሞ ሕጂ ወይ እንዳተኣሰረ ክነብረልና ቅዱስ ፍቓዱ ይኹነልና ዘሎ ሓጢኣትና ደምሰሶ እንሆ እቲ ትንቢት ተፈፀመ ጠፈረ ፅድቂ ጠፈረ ሃይማኖት መንፈስ ቅዱስ ውእቱ ኢየሱስ ክርስቶስ እምሰማያት ምሃበ ኣብሁ ወረደ እመንበሩ ዘይዓርቅ ሰብ ይወርድ እምሰማያት እመላእክቲ ተኣኩተ ብመላእክቲ ተመስገነ ዕሩቕ ብእሲ ተትኸውን መላእክቲ መፅኦም ከመስግኑ ወይ ምኸ ኣሉ ዕለተ ሰንበት ደቂ ሰባት ንመቃብሩ ክርኢ ከለዉ ቅዱሳት ኣንስቲ ንመቃብሩ ክርአ ከለዋ እንታይ የማው ፀኒሖም ፀዓዳት ዝለበሱ መላእክቲ ከምቲ ቅደም ዝተገልፀ ናይ ሓጎስ መግለፂ ለቢሶም እቶም መላእክቲ ደቂ ኣዳምን ኣዳምን ደቁደቁን ኩሎም ተሓጉሾም እዮም እንዳበሉ እንሆ ናብ መቃብሩ ክገልፁ ናይ ሓጎሶም ፀዓዳ ልብሲ ለበሱ መላእክቲ ዳ ረቂቕ ልብሲ ለቢሱ ክወርድ ካብ መንዲሰፈየሉ ያ እንታይ ዳ ትእምርቲ መለኮት ፀዓዳ ዝተዋሃቦም ልብሲ ንዓና መምሃር ዝኣክል ናይ ሓጎስ መግለፂ እንሆ ፀዓዳ ለቢሶም ነዚ ዓለት እዚኣ መግለፂ ገበሩላ እሞ ኣበሰሩ እንሆ ጎይታት ከምቲ ቅድም ዝበሎ ተሲ ዘእያርቅ እመንበሩ ዘእያርቅ ሰማያት ከምቲ ኣንቀፀ ብርሃን ገሊፅዎ ዘሎ ሰማያት እንተተደየቡ ቶም መላእክቲ ኣብ መንበሩ ምድሪ እንተወረሩ ኣብ መንበሩ ኣብ ልደቱ ስለዚ በዛ ዕለት እዚኣ ድማ ነቲ ፀላኢ ሸንኪሩ ኣሲሩ ካባና ኣርሓቆ ዘመፃ እንዘር ኣዳዊ ሌቤዛ ብዙሓን ከመይ ሰረይ ሃጢኣት እስከል ዓለም ኣለ ሱር ሓጢኣት ዘሎ ዝነበረ ዕዳና ዝነበረ ሓጢኣትና ከም ናይ ሓንቲ ገረብ ተኽሊ ምሒኻት ድርብያ ኣብነት ሓንቲ ኣሻኽ ቆጥቋጥ ዝኾነት እሸኹ ዘለዋ ዳንዴር ንበላ ወይ ድማ ኳኮይቶ ንበላ ኣብ ግርሃና በቂላ ትፀንሓና እሞ ንቅድም ከይዓንበበትን ከይፈረየትን ኮላ ምሒኻ ትድርብያ ልክዕ ነታ ሱር ሓጢኣትና ዝነበረ ምሒ ደርበየልና ናፃ ገበረልና ናፃ ገበረልና በዛ ዕለት እዚኣ ዝተሓጎስና ዝበለ ልባ ኣምላክ ዳዊት ዛቲ ዕለት እንተገብረ እግዚኣብሄር ትፈፀመታት ሰባቲ በዚያ ዕለት እዚኣ እንሆ ኣጋንንቲ ተኣሲሮም ደቂ ሰባት ናብ ገነት ተመሊሾም ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ሙታን ተሲኡ ሓጎስ ዝተበሰረትልና እሞ ደቂ ኣዳም ስለተሓጎስና ኣላ ኩሉ ፍጡር መላእክቲ ከይተረፉ ስለተሓጎስላ
ነዘ ዓለት እዚ ሃጎስ ሃጎሰይ ወሰን የብሉን ድበለ ልበ ኣምላክ ዳዊት ሕጂ ውን እዛ ዓለት እዚኣ ንሕጎሰላን ነመስግነላን መዓልቲያ እሞ ስለዚ ከምቲ ኣብፂሕናን ሕጒስናን ዘሎ ምሉእ ሃጎስ እግበረልና። ኦ ህዝበ እግዚኣብሔር እቲ ፀላእይና ተሳዒሩ ሓጢኣትና ተደምሲሱ እንተበልና በዓልና ነምፆ ሓጢኣት ኣሎ። መጀመርታ እዛ ዓለት እዚኣ ትንሳኤ ክንብል ከለና ንተሓጎስ ክብል ከሎ እንታይ በይናይና በይንና ዲና ክንሕጎስ ዋላሲ ልብሲ ዓዲግና ድሕረድ ሓሪድና ኣብ ገዛና ዲና ክንሕጎስ ያ ኣይኮነን። እንታይ ዳ ኣብ ጎረባብትና ዘለዉ ድኻታት ክንዝክር ጠሚ ዘለና ሓውና ካብ ዘለና ኣካፊልና ክንህቦን ይግባአና። ስለዚ ክንሕጎስ ተኮይና ምስቶም ዝሕጎሱ ተሓጎሱ፣ ምስቶም ዝጎህዩ ድማ ጓሃዩ ከምዝበለ እዛ ሎም መዓልቲ እዚኣ ድማ ናይ ሓጎስና መግለፂ እንታይ እያ? እንታይ ኢልና ንድኻታት ምርዳእ፣ ንጥሙያት ምብላዕ፣ ንድፀሙ ምፅጋብ ምርዋይ እዩ። ስለዚ እዚ ክንገብር እዚ እንድሕር ገርና እንሆ በዛ ምድራዊት ዘይኮነት በታ ሰማያዊት ፀጋ ክንለብስ ኢና። ናይ ዘለዓለማዊ ፀጋ ድማ ክንረክብ ሞሃና ድማ ደየጠራጥር ኣምላኽ እዩ ዘለና ማለት እዩ እሞ እግዚኣብሔር ኣምላኽ ምሳና ኣብ ንህበሉ ኣብ ንምፅውተሉ እግዚኣብሔር ኣምላኽ ምሳና ኮይኑ ምፅዋትናን ሓጎስናን ኣብ ሰማያት እዕቆረልና። ብካልኣይ ዘመን እንተርኢናዮ ክንጭነቐሉ ኣይግባአናኒ ምላልባሽ ምዚ ዘመነ ትንሳኤ ዘመነ ሕማማት ካብ ገዛና ተፈሊና ኣብ ገዛና ተዓፂና ካብ ቤተ ክርስትያንና ተፈሊና ካብ ታቦት ኣምላኽ ርሒቕና ልከም ምጓይ ከም ዝግባእ ዘዘኻኽረናይ ልበ ኣምላኽ ዳዊት እንታይ እዩ ክብል ክኢሉ ግዲ ካብ ታቦት ኣምላኸይ ተፈልየ ኣበይ ኮይነ እዲ ዝምር እናበለ ክጉህ ይኽእል እዩ። ንሕና እውን ክንጉህ ይግባአና ምፍላይና ግን ስ ይኮነን ክንጉህ ድማ ይግባአናኒ በታ ሓደ ወገን ኣብ ገዛና ታቦት ኣምላኽና ምሳናይ ሕልናና እንድሕር ኣሎ እግዚኣብሔር ምሳናይ እስከ ግልበጤልና ናብ ግብሪ ሃዋርያት ምዕራፍ 10 እስከ ንመልከት ኣብ ግብሪ ሃዋርያት ንቆርኔሌዎስ እስከ ንመልከቶ ቆርኔሌዎስ እንታይ እዩ? ንሕና ግን ኣመንቲ ንክርስቶስ ኣምላኽና ኣሚንና ንፀውም ዘለና ንክርስቶስ ኣምላኽና ኣሚንና ንፅውዕ ዘለና ምሕረት ከም ንረክብ ድማ ደይንጠራጠር ምዃንና ኣበይ ኮይኑ እዩ ቆርኔሌዎስ ዝፅሊ ነይሩ እንተይ ኢልና ኣብ ቤቱ ኮይኑ እዩ ዝፅሊ ነይሩ። ኣብ ቤቱ ኮይኑ ክፅሊ ከሎ ግን ሰዓት 9 ቋፃፅራ ገዛ ኣብዛ ጎይታና ኣምላኽና ንመድሓኒና ንኢየሱስ ክርስቶስ ብመንፈስ ቅዱስ ኣናቢብዎ ኣብኡ ድማ መልኣኽ ክግለፀሉ ክኢሉ ናይ ኣጋምሸት ማለት እዩ ሰዓት 3 ናይ ፍረንጂ። ስለዚ እንታይ እዩ ድበሎ እቲ መልኣኽ ቆርኔሌዎስ ቆርኔሌዎስ ምፅዋትካን ፀሎትካን ሰሚርልካ እግዚኣብሔር ተቐቢልልካ ኩሉ እንሆ ኣስሚርልካ ኣሎ። ሓንቲ ግን ተሪፋትካ ንሃዋርያ ጴጥሮስ ፀዊዕኻ እሱ ድበለካ ክነግረካ እዩ። እንታይ ስለደተረፈ እዩ? ሓደ ብካህን ኣይተባረኸን ብካህን ኣይተቐደሰን ካህን ፀውዕ ብለሎ፣ ካልእ ኸ ትምህርቲ ስለ ዝጎደሎ ናይ ትምህርቲ ናይ ጎይታናን ኣምላኽናን መድሓንናን ኢየሱስ ክርስቶስ ስቃያቱ ስለደይዘከረ ንስቃያቱ ደዘክር ክነግረካ ይበሎ። ጥምቀት ስለተረፎ ብደይ ጥምቀት ስለዘይከውን ጥምቀት ስለተረፎ ክድ ክነግረካ ይበሎ እሞ እቲ ድበሎ ድማ እቲ መልኣኽ እቲ መልኣኽ ድማ ተኣዚዙ ክገብሮን ክፅውዖን ንሃዋርያ ጴጥሮስ ከኣለ ጸሎትካ ሰሚርልካ። ሕጂ ውን ኣብ ገዛና ኮይንና ንምብራቕ ኣቢልና ናብ ታቦት ኣምላኽና ዘለዎ ኣቢልና እንታይ ኮይንና ኢና ከመይ ገርና ክንፅሊ ስእሊ ኣድህኖ ቅድሜና ገርና እንሆ ስቃያትካ ዝንዲ ምእንታና ኢልካ እዚ ኩሉ መከራ ዝኳ ድፀገብካስ ሕጂ ውን ካብዚ መከራ እዚ ክትስውረና ብማለት እንድሕር ፀኒና ሎሚ ውን መንፈስ ቅዱስ ምሳና ኣሎ እግዚኣብሔር ምሳና ኣሎ ፀሎትና እንሆ ተቐቢለልኩም ከምቲ መላእክት እንዳ ቆርኔሌዎስ ዝወፁ ኣብ ገዛና ውን ቶም መላእክት እግዚኣብሔር ኣለዉ እሞ እንሆ ተቐቢልልኩም እዩ ምፅዋትኩም፣ እንሆ ተቐቢልልኩም እዩ ፀሎትኩም፣ እንሆ ተቐቢልልኩም እዩ ሓዘንኩም ብማለት እግዚኣብሔር ነዚ ዘሎ ሓጢኣትናን ኣብ ዓለም ተዋፊሩ ዘሎን ከም ዘርሕቐልና ደጠራጥር ኣይኮነን እሞ እግዚኣብሔር መንፈስ ቅዱስ እግዚኣብሔር ወልዲ እግዚኣብሔር ኣብ እዚኣቶም ኩሉ ሻዕ
أنت تصوينا يوم بيتنا محرتهم قدم محرت كم زغبرنا لو موين محرت كغبرنا ما نم دتارات راي كنا ملايتك دي أغير إنه هبقون إن هم زلوا أم دا قرنا لي أستملكنا نمتوادنا نتصلنا نتقبلوا كم زلوا مسانا سلزي زياتهم كا نتمعتكم أقرر لكم يقدي أغير كولنا أنك بصرنا كم مهانم دتارات راي كنا نم دي أغير أمله أفتي نتصبي زلنا محرتنا خبزة معتنا كقر حتياتنا كرحق صدقنا كفرفر قدس فقاده يقبر لنا سبحات لإغذيابهر ولا ولا دي ترنقل ولا مسك ولا كبر آمين نهاجرنا سلام نعلمنا مهرات نبيتا كريستياننا كسانة نغلو هزب عالم دما مهرات صدقون أي فليه